እንዳፈተኹዋ እንዳባሃኩዋ እንዳፍቀርኩዋ እንዳመረጽኩዋ እንደተፈልየላ ነዛ መረቤተይ ብግድታ ወጽላ ነዛ አዳ አይርከብን ከማ ሙቅታ አማና አቋፍት ኩልን ጠዋለት ኩልን አይወ ጠዋለት ኩልን ክረምት ተሳግር ብዘይ ነጠባ መተካታ ዘይርከባ አይወ መተካታ ዘይርከባ ሓደ እዋን ከምዚ ለምፋሕፋሕ ካይበልና ኩልና ስድራ ተኣኪብና እንዳዕለልና ከምዚ ክብል ዝተዛረብኩ ንኸነዕርየ ሓሳብ ዘለዓልኩ ሽዑ በቲ ሓሳብ ተሰማማዕና መዓልቲ ፈሊና ቈጸርና ወፈራ ክንገብር ወዳእና ካብ መዓልታት ሓንቲ መረጽና ከምኡ ወየ ዝበሃል መዓልትን ከልብን ካይጸዋዕኻዮም ይመጹ ወዮም ዓድናዊ መዓልቶም ቈጺሮም መጹ ስራሕ ተጀሚሩ ኩዕታ መሰረት ተጀሚሩ ንእለታ ግና ኣይሰለጠን ኣይ ከም ዝሓሰብናዮን ዘራግማይ ከሎ ጽሩይማይ ኣይስትን ከም ዝበሃል ንእሎት ውሩር ኣበሉና ከም ንፋስ ዝኣተወን ሕሩጭ ጭፋሕ ብትን በልና በቢ ዝጥዕመና ህድማ ተጀመረ ኣብ ገዛእ ርስትናስ ምንባር ጥዕምና ኣረ ኣነ ካብቶም መንቀሳቐሲ ዘይነበሮም ስለ ዝነበርኩ በጨው ኢለ ምስኦም እግሪ ኣውፅና ኣደው ድምፂ ጢ ተጀመረ ተኩተረግረግ ብንጽል ብድርብ ዓቐበ ቁልቁል ወሪድናስ ዕቋድ ኣሕተትና ብገረብ ብምዕራብ ዝወፈርኩ ንምሸቱ ኣተኹ ደኣ ብምምራቕ እቶም ሽማግለ ዝተረፉ ሰለይ ከብልዋ ውዕሎም እንዳዕረፉ ኣተንስኦም ኣበግስ ኣቢሎምማ ግዜ መሲዎምስ ኣብ ፍርቂ ገሊፎምማ ባህጊ ነይርዎም ብሓንሳብ ክሰርሕዋ ኵላ ዛዚማ ማወቅብ ከብልዋ ውቅብቲ ኽንከውን እንፈልና ክንነብረላ ብዘይ ስክፍቲ ኣስተርሕና ክንንቅሰለ እታ ለዋህ ወላዲት መሬት ክጽባ ዝወለደት እፎይላ ካይዕርፈት ወረራት ክትሕልፍ ህይወታ ዝወፈየት ካብ ብሱል ጥረ ወፅያ ብህይወት ዝተመልሰት ግና ኣይቀሰነትን መሊሳዳ ተሳቐየት ነዙይ ደ ዘሕለፍኩ ኸርተት ኣብ በረኻ ዝሓደርኩ ምስ ተመነ ዕንቅርቢ ነዙይ ደ ዝኸፈልኩ ጀጋኑ ብፆት ከም ትብል ዘላ ምስ መጻኹ ምሸት ዓይና ዓይነይ እንዳረኣየት ንብዓታ ካብ ዒንታ እንዳፍሰሰት ልሳን ካይውፀት ዘንበብ ክዋን እለት ለካ ንብዓት ክሳለዎ መልእኽቲ ኢለ ዝሓሰብኩ ብትኸውታ ለይቲ ካብ ገዛ ወፅአ ምስ ሓደርኩ ኮበርታይ ጉሒፍ ሃጥ ኢለ ዝወፀኹ ንዅሉ ገዲፌ ናብ ስደት ዘምራሕኩ እግረይ ናብ ዝመራሐኒ ተበገዝኩ ኣምላኽ ሓጊዝኒ ብሰላም ዝሰገርኩ ኣብ ዓዲ ጓና ስደተኛ ኾይነ ዘለኹ ናተይ ከኣኽላ እቶም ኣሕዋተይ ራሕሪሕማ ወፂኦም ነዛደይ ኮይኑ ሕሳብ ፈጣሪ ሓሳቦም ካይሰመረስ ግሊኦም ተሪፎም ኣባሕሪ ጽምዋ ከኣኽላ ኣብታ ጸባብ ገዛ ሓዘን ተወሲኽዋስ መሊሳ ደንዝዘ እዙይ እንዳሰምዑ ወዮም ጐረቤትና ጽቡቕ ኣላ ይብሉኒ ቈንጂ ኣመ ኣታ ከመይዲ ዝጥምት ዓይንኹም ቅንዕና እንደተዛረቡ ዝፈትዎ ፈጣሪኹም ሓደ እግርኹም ኣብ ጕድጓድ መስኣተወ ንሓቂ ገዲፍኩምስ ትዕቆቡ ብሓሶት ኣየ ንሓቂ ገዲፍኩም ትዕቆቡ ብሓሶት ዘገርሚ ናተይ እናትካንስ ብሓደ ዓብና ኽንበኣስ ዓርከይ ዓርከይ ከም ዘይተባሃልና ንኸይንጠላለም ጸጸር ውሒጥና ዕርክነትና ረጊጽናስ ሕቑን ከብድን ኮይንና ኣቤት ጋዶ ዘገርሚ ናትኩም ዓርክቦይ መጋድልቲ ደይነበርኩምን ምሰያይ ንምንታይ ድ ኣካላትኩም ተበሳሲዑ ፍትሕ ረጊጾም ዓመፅ ምዘንግሱ ንሕና ንሱ እንዳበልኩም ትስዕስዑ ፍትሕ ኸይነገሰ ዓመፅ ካየልገሰ ኣበደን ኣይሕለልን እምብበል ኣይድቅስን ንመሰለ ኢልካ ተለዓል ተቓለስ ንመሰለ ኢልካ ወተለዓል ናይቲ ቐሺ ዝገደደ ፍትሕ ጐደለ ትኻ ተበደለ ከይብል ዝረዓደ ብኡሳት ርእስ ንድሕሪ ዝተመልሰ ኣብ ገዛ ኸይዱ ወፅላ ኢል ዝተሓጐሰ ወይ ጉድ የቕሉላ ይዘብል ንሰማማዕ ደኣ ኹሉና ንኹን ብሓደ ኣብ ሓደ ንምጻእ ቅልጽምና ነትድረ ሓሳብና ነብስሎ ፍልልና ነጽብቦ ጸላኢና ክእለስ ሓቢርና ክንከዱ ከምዚ ዘለናየ እንተ ኾይኑ ግና ብሰንኪ ዘይመስምማዕና ዓደዳ ስደትን ጥፍኣትን ኢና ንሕሰብ ደኣ ንስማዓዩ ሕልናና ፍልልይ ምስ ገፍሐ ሰናይ ጠፊኡከ ያስፋሕፍሐ ጐጀና ኸይተሰርሐት ከም ኣይለያ ክትነብርከ ይተመልአ ኣብ ስነይት ኣላዓወት ኣብ ጽቡቕ ምህርቲ ለኡተት
اب حبرت يزلو عبيت اب مسرت سلام على عبيت كم عمبابا مسكرم كابرحو كنتم هزبنا كقسم بسلام كدسة صبابا سوكيرو ابرحوا كقمت قسانة توليداس شقرد اخت عبت يقني اللي بحوقو معنات ابسلام ودسة اللي